سلام تخطات نايس channel كما تكونوا سنة كتكونوا ناي وتر تمنيتيو لومون كم توتروا نخلنا كتغمنا كمهرنا كنفلطون كنستوعلون زلنا أقدس زينتات كابناي علم زبلكم حزة غريبة له أبزيار السزي برتعز بالعرساتنا هنري نقول حتى ميديانا علم ملو أتوقره بوزلو قدانا إسرائيل نا إيرانيو كما عتنا معتدما حدش معبالي حدش أنفت أمونغن رايد يكون خانة بملو تكبابي زولو زوبا عبس الوازلو وسلو زخوني بغطبا بصتا بكل من قدي نبحد زوبا وقويكا even نابت زعبيه كينات عالم كغير زخل تخلو زلو كنتات سلز بحال زلو إسرائيل دما نتو كنتات تنابي قصا كتوزوت دللا نتنياهو سلام كم زي دل زلو بتدقاقامي يقلص علو even نتوم بزح زحق زو زلو مشارفتهم كسمع دليت كم زي بلو يقلص علو سلازي انتاي وسينوم كابيناناتهم كابكانيو ستيلي قتلالو نمنتاي وسينوم أمريكا غا منتاي مرقصة دبتي حالاتهم كالو تقرات أوروبا خانتاي بلالوا نخلو كنرينا أقنازيبنا ቻይናን ራሽያን ዝብዎ ዘሎ መግለፅን መርገፅን እውን ክንርኢና ላይ ግበሩ ሰፖርት ግበሩ ምሳይ ክትፀንሑ በትሕትና ሓተኩም እዚ ቪድዮታት እዚ ብዙሕ ብድሆታት እዩ ዘለዎ ስለዚ ነዚ ቻነል ሰፖርት ምግባር ድማ ናይ ኩልና ስራሕ ይኸውን ሶ let's start first በዚያ ሕጂ ኣብ latest ዝወፅት ሓበሬታ ወይ report. We begin this news hour in Israel where the army's chief of staff has warned of consequences for Iran following its unprecedented attack on Saturday. Tehran fired hundreds of missiles and drones towards Israel, saying the attack was retaliation for Israel's strike on its consulate in Damascus 2 weeks ago. Israeli leaders say they're assessing their options. Prime Minister Benjamin Netanyahu has convened the Israeli war cabinet for the second consecutive day, and military officials say Israel will respond when it sees fit. So تي كابينة ناي إسرائيل أب discussion كم زلوا نمعلتات قصة ناي وجه كابينة مالتيو تكونات تي زحات حجرات مشاركتنا أوروبا كبافم مشاركتنا إسرائيل أمريكا يكون حجرات أوروبا مراحنا إسرائيل وكان حجر إسرائيل زبلوا كنسمينا جن كسمعوهم كم زيد اللي زلوا نساتهم سلامتاي كم زخون دماء كسينا هنرينا بحفشاجن أموداتا تي بتحمل زلوا سجنت كبافم كنسمعين أسكه. We are closely assessing the situation. We remain at our highest level of readiness. Iran will face the consequences for its actions. We will choose our response accordingly. So, تي كنتات يكهاتلو خمزلون إيران دما ونتيز قبرته متكعتي واقع كفل مخانان قبر ملسك وهابا مخانون يوزنا قرزلو كم مرداتنا يبزحات هقرات علم حج حدا بحدا كم زلوا يزرداء مغنياتو مجمريا إسرائيل ياتكيعا إيران قبر ملسنات فيها هيبا سلزي مدحري إسرائيل كم بتدقاقا متحبرو زلا 99% نايتي استقبر متكعتي كم زم كانتو نسانا أمريكان كالو تقرات بحدا كم زم كانوا ندحر تفليتو إذا حدا نفسه زخالة عبا عواتيو نزيع عوات زي عواسيتكم نتكونتات كسقر وزي تفتنو زبل ترير مجلسنا أمريكا ناوت إذا خيزلو بايدن يكون محدارناتو نزا زرباب تدقاقا مخم دقموا كاب استفل عليو مع زناتنا أمريكا كنسوم عينا سنهلنا إسرائيل قلنا نابو نتي دمستي كسوم ودليت كم جايب اللومن نمن تاي مخانون كنرينا. The IDF remains ready to counter any threat from Iran and its terror proxies as we continue our mission to defend the state of Israel. So, كم دمان تاي زبل زلو تي كنبود دلنا بدعنا زتعملنا قبابن طبابننا كنا قبر ملس كنهب سلزي بحفشة إيران دك اسكي تحضري قبر ملس كنهبنا فلايت مالي نزا فيديو قبز قبر الله زلو قدمي شو من تتشعات ساعات دارقا ليت ما قاعد تقبر كم تخل إسرائيلي ترطرانيرو إيران ما كم تناي قدم دحر شد شمال تحمش مع ذي يكون قص بتاو قبر ملس كتب مخانا تزرري بنيرو بزح تليفونات كاب مينستري قدايت وصاي ناي تشاينا ناي روسيا ناي جرمن ناي فرنسا ناي قلمله اب ايران اب اسرائيل مدوال بزح كم زنبره اب اكس بتدقاقامي تحبريتاي وصنيرو سلازي منالبات كون دخون اسرائيل متقعت جيرات حضر تخون زبل سقعت ونيرو نانه مخنيات تكونتاتنا بديت دلي مازن تخيد عبت خلوك سلازلو نزين كنتات زين متداد ما بكل من قد يقبر له اسكي نزار سيزي منالبات كمل ساعه هيله مجمريا جن كاب وايت هاوس وص مجلس اسكن اسمع نزو كنتات نزت رايده كونس اتزحلفك اني زنبر حبريتا كزاربي ناي قدم برايم مينستر زنبر ناي اسرائيل ون نتي نتنياهو زخود زلو كما يجير غلص كنرينا. I'd like to take just a few minutes to correct the record on a few points that have come out in the last several hours. I've seen reporting that the Iranians meant to fail.
that this spectacular and embarrassing failure was all by design. I've also seen Iran say that they provided early warning to help Israel prepare its defenses and limit any potential damage. All of this is categorically false. To coin the phrase from the president, still a phrase from the president, it's malarkey. This attack failed because it was defeated by Israel, by the United States, and by a coalition of other partners committed to Israel's defense. So እንታይ ዝብል ዘሎ መጀመርያ ቅድሚ ዝኾነ ይኹን ሓደ ጌጋ ሓበሬታ ወይ ከዓ መረዳእታ ዘሎ ኣብዚ ሚድያ ንዑ ክዕርየ መፅእ ዘለኹ እሱ ድማ መጀመርያ ኣብ ሚድያ እንታይ ዝብል ሓበሬታ ይወፅእ ኣሎ ይብል ኣሎ እቲ ኢራን ዝፈተነቶ መጥቃዕቲ ውራይ ኢሎም ከምዚ ዕወት ገይሮም እዮም ሓቢሮሞ ዝብል ዘረባ ኣሎ እዚ ከዓ ብተደጋጋሚ ሚድያ ናይ ምዕራባዊ ሚድያ ዝብሎ ዘሎ እዩ እዚ ከዓ ሓደ ንኣሜሪካ ነተን ጋልፍ ስቴትስ ንቀጠር ድዩ ንካልኦት ኩለን ሃገራት ኣብኡ ዘለዋ ኢራን መጥቃዕቲ ክትህብ ምዃና ሓቢራተን ነይራ ስለዚ መጥቃዕቲ ክትገብር ምዃና ንኩለን ነጊራታ ጥራይ ዘይኮነስ ብናይ መንገዲ ከም ዝኸይድ መጥቃዕቲ እውን ብናይ ወገን ገይሩ ክኸይድ ምዃኑ እውን ነጊራ ነይራ ይበሃል ኣሎ ስለምንታይ እዚ ከዓ ኢራን ዘይተደልየ ውግእ ኣይትደልን እያ ዘላ እዚ ግብረ መልሲ ክትህብ ከም ዘለዋ ፈሊጣ ነይራ ምክንያቱ እስራኤል ብዙሕ ስጉምትታት ስለትወስደሎም ዘላ ስጉምቲ ክወስዱላ ከም ዘለዎ ወይ ከዓ መልሲ ክህቡ ከም ዘለዎም ትፅቢት ናይ ብዙሕ ህዝቢ እውን ስለ ዘሎ ክገብሩ ነይሮም ግን እንተኾነ ድማ ሃንደበት ዘየድሊ ዕንወትን ሞትን ቅትለትን ፈፂሞም ሽግር ክመፆም ኣይደልን እዮም ነይሮም ስለዚ ንኣሜሪካ ይኹን ንካልኦት ኣገደስቲ ኣብቲ ዞባት ዘለዋ ንእስራኤል እንኮላይ መጠንቀቕታን ወላ እቲ መጥቃዕቲ ብኸመይ ክካየድ ምዃኑ እውን ተነጊርዎም ነይሩ እዩ ዝበሃል ዘሎ ሕጂ ንሱ ይኽሕዶ ኣሎ ሕቶታት ከመይ ገይሮም ልቡ ከጥፍሉ እዮም ፅንሕ ኢልኩም ስምዑ ሕጂ እንታይ ዝብል ዘሎ እቲ ኢራን ኩሉ ዝከኣለያ ፈቲና እቲ መጥቃዕቲ ዕዉት ክኸውን ዘይከኣለ ድማ ኤግዛክትሊ ናይ እስራኤልን ናይ ኣሜሪካን ናይ ካልኦት መሻርክትን ኣብኡ ተሳተፉ ናቶም ፀብለልታ ናይ ወታደራዊ ዓቕሚ ስለ ዝነበረ እዩ ዕዉት ክኸውን ዘይከኣለ ዳ እምበር ኢራን ሲ ክዕወት ኢላ ኩሉ ዝከኣላ ጌራ ፈቲና እናበለ ይዛረብ ዘሎ ስምዕዎ ግን ድሓር Iran's intent was clearly to cause significant destruction and casualties. Iranian leaders launched so many missiles and other munitions because they knew that many were going to be defeated. But the aim was to get as many of them through Israel's defenses as possible. Now, I've also seen this speculation about messages passed forth and warnings. We did receive messages from Iran, and they received messages from us too. But there was never any message to us or to anyone else on the time frame, the targets, or the type of response. In fact, so እንታይ ዝብል ዘሎ ካልእ መልእኽቲ ብዛዕባ እቲ መጥቃዕቲ ዝግበር መልእኽቲ መፅኡ ከም ዝነበረ ዝረብ ሓበሬታ ዝዘውር ኣሎ እወ ተቐቢልና ነርና ኢና ሓበሬታ ንሕና እውን ሂብናዮም ነርና ኢና ይብል ኣሎ ስለዚ ኣብቲ ዝገበርዎ መልእኽቲ ግን እንታይ ዓይነት መጥቃዕቲ ክገብሩ ምዃኖም ሰዓት ክንደይን ምስ ክንደይን ክገብርዎ ምዃኖም በይን ክገብርዎ ምዃኖም ብዝሕናቱን ሓበሬታ ኣይነበረን ስለዚ እቲ ሓበሬታ ዝሃቡና ንፁር ኣይኮነን ዝብል ዘሎ እቲ ዝወፅእ ሓበሬታ ካልእ ግን ድሓን ኣብ ሕቶታት ክትርእይዎ እዮም ክሳዕ ክንደይ ቻሌንጅ ክገብርዎ እዮም Before yesterday, it was presumed that 100 ballistic missiles might overwhelm even the best defensive systems. That was Iran's intent, and as you all saw for yourself, it didn't work. This attack was defeated thanks to our preparation. So እንታይ ዝብል ኣሎ ቅድሚቲ መጥቃዕቲ ምግጣሙ ልዕሊ 100 ባሊስቲክ ሚሳይል ተተኪሱ እኳ ንዝኾነ ይኹን ዲፈንስ ሲስተም ክስዕሮ ከም ዝኽእልን ከድክሞ ከም ዝኽእልን እዩ ዝንገር ነይሩ ኢራን ድማ ንዑ ፈቲና ይብል ኣሎ እንተኾነ ኣብዚ ሕጂ ዝወፅእ ዘሎ ሓበሬታ ኤግዛክትሊ እዛ ዝብላ ዘሎ ዘረባ እውን እንተትኸውን ኣብ ማይ ሰርሐትን ነይራ ምክንያቱ ኣብቲ ኩነታት እስራኤል በይናይ ኩነትን ደዚ ኩነታት ዝከተም ኩነክ ኢላ ናይ ኣሜሪካን ናይ ዓዲ እንግሊዝን ናይ ፈረንሳይን ተሳትፎ ዓብ ከም ዝነበረ ኢቨን ጆርዳን ድዩ ካልኦት ሃገራት ስለተሳተፋ ጥራዩ እቲ ፈተነ ክመክን ክኢሉ ስለዚ ናይ ብዙሓት ሃገራት ተሳትፎ ስለ ዝነበሮ እዩ እምበር እስራኤል በይና በቲ ፀብልልታ ናይ ዲፈንስ ዘለዋ ተባሃለ ቡ ከምዘይ ተቆፃፀረቶ ነዚ እውን ካልእ እውን ብዙሕ ዘረባ ዝወፅእ ዘሎ ኢቨን ካብ ኢራን ምናልባት ግዜ ተረኺቦም ከም ፃልኩም እቲ ዝተተኮሰ ከም ዝበልክኹም ሙሉእ ብሙሉእ እቲ ዝበለፀ ኣፅዋር ናቶም ከም ዘይነበረ ምክንያቱ ኣሜሪካ ይኹን ካልኦት ሓይልታት ተቐቢለን ክሃርምኦ ከም ዝኽእላ ርግፀኛታት እዮም ነይሮም ምክንያቱ ሓቢሮሞም ስለ ዝነበሩ ሓንደበት ኣይኮኑን ዝገብርዎ ነይሩ ሰዓት ክንዲዚ ዋላ እንተዘይበሎ መጥቃዕቲ ኣብታ መዓልትያ ክግበር ምዃኑ ኩሉ ሰብ ፈሊጡ ነይሩ ዳርጋ ንሕና እውን እቲ ሓበሬታ ኣብዚ ሚድያ ኢትስ ኢሚነንት ግድን ይኸጋጥም ዝብል ዘረባ ደጋገም ስለ ዝነበረ እቲ 48 ሰዓታት ገለበለ ተባሂሉ ዝተነጊሩ ነይሩ ስለዚ እቲ መጥቃዕቲ ድሕሪኡ ካብ ርሑቕ ቦታታት ክመፅእ ከሎ ተዳሊኻ ፀኒሕካ ንኽትኣልዩ እቲ ዝሓሸ እዩ ነይሩ ስለዚ እዚ ምዃኑ ስለትፈልጥ ዝነበረት ኢራን እቲ ዝበለፀ ኣፅዋራ ኣይኮነት ተጠቂማ ነይራ እቲ ነዊሕ ዓመታት ኣብ መኻዚኖ ዝገበረ እዩ ዝብል ሓበሬታ እውን ካብ ምዕራባዊ ሚድያ ዝወፅእ ዘሎ ዙ ንሓን ንቐፅል ግን ክንሰማ ኢና to
to a coalition of committed partners and to Israel's remarkable defensive systems. You just said that the White House was not informed of the timing of the Iranian attack on Israel. But the president told us that the attack is going to be sooner than later, and almost a day after the attack happened. So just can you explain this one? I never said we didn't have an idea. I never said we didn't have information that So حبريتك ኣብ ኢራን መፂና ይነበረን ትብል ኣለኻ ፕሬዚደንት ናይ ኣሜሪካ ግን ኣብዚ ቦታ እዚ ድሕሪ ሓደ መዓልቲ መጥቃዕቲ ክግበር ምዃኑ ነጊርና ነይሩ ስለዚ ከመይ ገይሩ ተዘረባ ኮይኑ ይገራጮ ምስ በለቱ እንታይ ይብላ ኣሎ ሓበሬታ ይነበረናን እኮ ይበልክኹን ይብላ ኣሎ ኢራን ኣይነገረትናን እዩ ዝብለኩ ዘሎ እምበር ሓበሬታ እኮ ነይርና ይብላ ኣሎ ካብ ሰላያታት ካብ ዝተፈላለዩ ዝረኸቦ ማለት እዩ ግን እቲ ዘረባ ብዙሕ እዩ ንባዕሉ ኣብ ኮንፍሊክት ናይ ሓሳባት ከኣትዩ ፅንሑ ስምዖ that we could act on and speak to our Israeli counterparts about. What I said was, Iran never delivered a message giving us the time and the targets. No timing. I mean, I want to be clear. This whole narrative out there that Iran passed us a message with what they were going to do is ridiculous. You said a moment ago that it's ridiculous, this narrative that Iran provided some advance notice about specifics here. But where we're hearing that from, specifically is U.S. ally Turkey, U.S. partner Iraq. That's where that information is coming from. So what is the discrepancy exactly that's happening? I can't possibly answer that question, Trevor. All I'm telling you is it's nonsense. I mean, think about this for a minute. Can you imagine a world in which Iran would pick up the phone and say, hey, we're about to try to schwack Israel with 300 cruise missiles and drones. We just wanted to let you know it's coming. And oh, by the way, here's what we're going to hit. I'm sorry. It just didn't happen. I can't account for what source. sometimes ዝብልዎ ዘለዉ እዚ እቲ ዘረባ ተገራጭዎ ዘረባ ኢና ንሰምዕ ዘለና ምክንያቱ እቲ ሓበሬታ ብመንገዲ ናይ ኣሜሪካ መሻርክቲ ቱርክን ኢራቅን ኣቢሉ ከም ዝመፀኩም ሓበሬታ ወፂኡ ድሮ ናይ ቱርክ ሓቢሮም ነይሮም ስለዚ ኩሉ እቲ ሓበሬታ ቴሌግራፍት ኮይኑ እዩ ከማን ዝበሃል ዘረባ እዩ ዘሎ እዚ ኩሉ ሓሶት እዩ ዝብል ዘሎ ግን ብዝተፈላለየ መንገዲ ስለ ዝወፁ ዘሎ ኣይ ቲንክ ናይ ኣሜሪካ ዲፕሎማስኛታት ንክትኣምን ከቢድ እዩ እቲ ዝወፅእ ሓበሬታ ክትኣምን ትኽእል ምክንያቱ ንእስራኤል ዓብ ስራሕ ከም ዝሰርሐት ንክእምኑ ዝብልዎ ዘለዉ እዩ እዚ ኩነታት እዚ እቲ ዝዓበየ ዓወት ከም ዝተጎናፀፍኩም ነቲ ዓወት ተቐቢልኩም ካብ ፀረ መጥቃዕቲ ድሓኑ ንምባል ዝፅዕርዎ ዘለዉ ኩነታት እውን እዩ ዝበሃል might be telling you all about what they heard. I'm telling you what we heard. And while we did get a message from Iran, and we passed messages to Iran as well, which I won't get into the details of, none of it was, here's the targets, here's the time frame, here's the munitions we're going to put on target. Just on the timing of any type of warning. So are you saying Iran never told a U.S. partner, Switzerland, Oman, any of the Turkey, Iraq, never gave them any information about the attack they were preparing to launch, that information never reached the U.S.? The United States had no messages from Iran or from anybody else, as I said in my opening statement, that offered a specific time frame or specific set of targets or the types of weapons that they were going to fire. So just concretely, why would U.S. partners in Turkey, Jordan, Iraq lie about passing along Iranian messages about the forthcoming attack? I'm not calling anybody a liar here. I'm telling you from our perspective what we knew and what we didn't know. So ኣባ ፅቡቅ ገይሮም እዮም ቻለንጅ ገይሮም ሞ እቲ ኩነታት ድማ ሓበሬታ መፂዎም ከም ዝነበረ እንታዮም ክገብሩ ዝደልዩ ዘለዉ ናቶም ዓቕሚ ሓያል ከም ዝኾነ እቲ ሓበሬታ ዝተዋሃቦም ክሳዕ ክንዱ ኣገዳስነት ከም ዘይነበሮ እዩ ክሸይጥ ዝፍትን ዘሎ ግን እቲ ሚድያ ተደጋጋሚ ነቲ ኣርስቲ ከዝውሮ ስለ ዝቐነየ ነቲ ንሱ ዝብሎ ዘሎ ከኣምንዎ ኣይደልዩን እዮም ዘለዉ which is something ሕጂ እውን ኣሜሪካ ኣብቲ ዝቕፅል ፀረ መጥቃዕቲ ክትሳተፍ ከም ዘይኮነት እዩ ዝንገር ዘሎ ግን again ንኣሜሪካ ክትኣምና ኣብዚ እውን ኣሸጋሪ ምዃኑ ኢራን ግን ተደጋጋሚ መጠንቀቅታታት ትህባላ ንሳ ድማ ኣሜሪካ ዝኾነ ይኹን ኢዳ እንተይትያ ንኣሜሪካ ዘተኩስ ምክንያት የብልናን ኣብ ከባቢና ከባቢ 50,000 ዝኾኑ ሰራዊት ናይ ኣሜሪካ ኣብ ቀጠር ድዩ ኣብ ኩዌት ድዩ ኣብ ኢማራት ድዩ ኣብ ስዑድያ ድዩ ኣብ ባሕሬን ድዩ ኣብ ኣፍጋኒስታን ድዩ ኣብ ሱርያ ድዩ ኣብ ብዙሕ ቦታታት ብዙሕ ሰራዊት ስለ ዘለዎም ንመን ከነጥቅዕ ከም ንኽእል ፍሉጥ እዩ ስለዚ ኢትኩም ንግሮም ተኣከብኩም ፅቡቅ እዩ ብምባል ደጊሞም ደጋጊሞም ኣጠንቂቖሞም ኣለዉ እዚ ጥራይ ግን ኣይኮነን እቲ ብካልእ መንገዲ እውን ዝረአ ዘሎ እዚ ኩነታት እዚ ባይ ዘ ወይ ነዚ ቪድዮ ከዳሉ ኣብዚ ብገሰሉ ዝነበርኩ ሓድሽ ኣርቲክል ወፂኡ ነይሩ እሱ ድማ ኣሜሪካ እንድሕሪ ክትሳተፈ ኮይና እዚ ኩናት እዚ ራሻ ንኢራን ዝረቐቓ ነፈርቲ ኩናትን ፀረ ነፈርቲ ወይ ከዓ ኤር ዲፈንስ ሲስተም ዝበሃል ክትባ ምዃና ሓቢራ ኣላ ከምኡውን ዓባይ መርከብ ናታ ሱፐርሶኒክ ሚሳይል ዝተሰከመ ኣብ ማእከላይ ባሕሪ ተፀጊዑ ከም ዘሎ ወገን ሲርያ ክኸውን ዝኽእል ምስ ሲርያ ስለ ዝሰርሑ ስለዚ ናብኡ ተፀጊዑ ከም ዘሎ ተሓቢር ነይሩ ስለዚ እዝን ወዲ እዝን ነቲ ዓለምና ስቃ ዝፈጥረላ ዘሎ ኣሜሪካ ኣፎምን ተግባሮምን ሰማይ ምድሪ ስለ ዝኾነ ዳኣ እምበር ብኣፎም እዚ ውግእ ንኸይቅፅል ኩሉ ዝከኣሎም ክገብሩ ይፍትኑ ኣለዉ ግን ኣብ መወዳእታ ንኣፎም ዘይኮነን ተግባሮም ኢኻ ክትርኢ ዘለካ ተግባሮም ድማ ክሳብ ሎሚ ነቲ ኣፎም ክስዕቡ ኣይንሪኦን ኢና ዋላ ኣብቲ ቃዛ ዝግበር ዝነበረ እውን ኩናት ጠጠው ክብል ኣሎ በዚ ክብሉ ክማጎቱ ገለ ዲፕሎማት ናቶም ንስዑድያ ንገለ ክሰዱ ፀኒሖም ብድሕሪ መጋረጃ ግን መዓልታዊ ኣፅዋር ናብ እስራኤል ክጓርዩ እዮም ዝረኣዩ ነይሮም ክፀኒሑ ድማ ሰሊኹ ዝወፅእ ሓበሬታ የረጋግፆ ነይሩ ስለዚ
ምናልባት ዝብልዎ ዘሎ ንኢራን መተዓሻሸዊ ክትተሃዳዳ እሞ ሓደገኛ መጥቃዕቲ ክገብሩላ ስለ ዝደልዩ ደኾኑ ይኸውን እንተዘይ ኮይኑ ድማ ኣሜሪካ ኣብዚ እዋን እዚ ነዚ ንእስራኤል ኣይትግበር እዮ ትብላ ዘላ ሰላም ናብ ዓለምና ንኽወርድ ደልያ ኣይኮነትን ውግእ ብጣዕሚ ዘገድሳ ኣብዚ እዋን እዚ ግን ኣመና ብዙሕ ውግእ ኣጋጢሙ ስለ ዘሎ እቲ ናይ ዩክሬን ኩነታት ድማ ጠልጠል ኢሉ ስለ ዘሎ ንዩክሬን ድማ ክሕግዝዋ ኣብ ዘይክእልሉ ደረጃ በፂሖም ስለ ዘለዉ ምናልባት ተወሳኺ ካልእ ሓደ ብዙሕ መኻዚኖ ናይ ኣፅዋር ዘለዎ ሃገር ንሱ ግንባር ክኸፍቱ ድሕሪ ኮይኖም ካልእ ፀገም ከጋጥሞም ስለዚ ብሕፅር ዝበለ እቲ ኩነታት ኣሜሪካ ካልኩሌትድ ስለ ዝገብርዎ ዘለዉ እዮም ነቲ ኩናት ዘይደልይዎ ዘለዉ እምበር ነቲ ኩናት ብሓፈሻ ስለ ዘይደልዩን ኩናት ክመርፁ ስለ ዘይደልዩ ከም ዘይኮነ ምግንዛብ የድሊ ካልእ እውን ምናልባት ምልሲል እዚኣ ሓንቲ ካብ ፔንታጎን ዝወፀ መግለፂ እውን ነይሩ ኩሎም ሓለፍቲ ናይ ኣሜሪካ መግለፂ ክህቡ ከኒኦም እስከነ ዝኻ ንስማዕዮ እንታይ ኢሉ ነይሩ what just happened in Israel and the fact that some U.S. forces in Iraq were involved in the response. Was that discussed as far as the need to maintain any U.S. forces in Iraq? Yeah, thanks, Lita. Taking your last question first, as mentioned, the meeting is ongoing right now, so of course we'll have a readout of that meeting. As you know, there's ongoing discussion through the Higher Military Commission as it relates to the U.S. Support for Iraq as it relates to the international coalition to defeat ISIS and what that relationship, what that longer-term bilateral relationship will look like. So certainly not going to get ahead of that process, but we'll have much more to read out following today's meeting. As it relates to U.S. forces and the response over the weekend, as you know, as a matter of operation security, we're not going to be able to go into the specifics in terms. ኣብዚ ምዕባለ ሓደ ካብቲ ፍሉይ ነገር ዝተረኣየ ነገር እንተሎ ናይ ኢራቅ ፕራይም ሚኒስተር ዕድመ ተገይሩሉ ንዋሽንግተን መፂኡ ከም ዘለዎን እሱ ድማ ኣሜሪካ ኣብ ብዙሕ ሰራዊት እንዲ ዘለዋ ከባቢ 10,000 ዝግምገም ሰራዊት ወይ maybe 5,000 ካብ 5,000 ክሳብ 10,000 ዝበፅሕ ሰራዊት ኣብ ኢራቅ ከም ዘለዋ እዩ ዝንገር ስለዚ እዞም ሰራዊት እዚኣቶም ኢራቅ ድማ ነፀላ መንደቅ ወይ ካብ ጎደቦ ናይ ኢራን እያ ምስ እቲ ኣብ ኢራቅ ዘሎ ኩነታት ብዙሕ ዘከራኽር ኩነታት እንዲ ዘለዎም ኣብ ዝሓለፈ እውን ኣሜሪካ ኢራቅ ሰራዊት ናይ ኣሜሪካ ክወፅእ ሓቲቶም ነይሮም እዮም ስለዚ እቲ ኩነታት ኣብ መንጎ ኣሜሪካን ኢራቅን ብዙሕ ዘተ ይግበር ከም ዘሎን ኣብዚ እዋን እዚ ክወፁ ከም ዘይክእሉን ፍሉጥ እዩ ግን ብሓፈሻ ሓደ ዓቢ ምዕባለ እዩ መራሒ ናይ ኢራቅ እቲ ፕራይም ሚኒስተር ማለት እዩ ናብ ኣሜሪካ ጌሹ ከም ዘሎን ብዛዕባ ዝሓትዎ ዘለዉ ሕጂ እንታይ ክግበር ብዛዕባ ሰራዊት ዝብል ዝኾነ ኣገዳሲ ሓበሬታ ግን ይህብ የለን ነቲ ዘሎ ኩነታት ጥራይ ዝገልጽ ዘሎ of the numbers of fighters involved at this time, other than to say, again, U.S. fighters were involved in the response and participated in taking down, as I highlighted, over 80 UAVs that were one-way attack UAVs that were en route to Israel. Thank you. Jennifer. Were you given a heads up about the scope and scale of this attack? So I think what you're asking was, did Iran give us a heads up? No, they did not. Were you given a heads up through allies? We were not given specifics by Iran. And to my knowledge, any specifics in terms of exact times, dates. We obviously have a robust intelligence network that provides indications and warning. But to answer your specific question, no, Iran did not tell us when and where they were going to attack. And just in terms of... So, ተመሳሳሊ ናብዚ እውን ተሓቲቶም ነይሮም እቲ ብዛዕባ እቲ ስኬልን ስኮፕ ናይቲ መጥቃዕቲ ተነጊርኩም ነይሩ ድዩ ስኮፕ ማለት ካበይ ቦታ ንመጀመሪኡ ፍሉይ መጥቃዕቲ እዚ ኢራን ኣብ ታሪኻ ንመጀመርያ ካብ ዓዳ መጥቃዕቲ ናብ እስራኤል ትገብር ዘላ እዚ ሓደ ነፍሱ ዝኸኣለ ኣርእስቲ ነይሩ ስኬል ድማ ክንምንታይ ዓቐን ክኸውን ከም ዝኽእልን መዓስ ክኸውን ከም ዝኽእልን ሓበሬታ ከም ዘይተዋህቦምን እቲ ዝነበሮም ምድላዋት ሓበሬታ መፂና ነይሩ ግን ነዚ ነገራት ዝገልጽ ኣይነበረን እቲ ካልእ ኣገዳሲ ሓበሬታ ካብ ስለያዊ መርበባት ናትና ዝረኸብናዮ ናበለይ ዝምልስ ዘሎ Is the U.S. concerned that U.S. forces in the region would be in jeopardy if Israel retaliates for Saturday night? And is that why the U.S. is not participating in a potential retaliation? Well, look, I don't want to get into hypotheticals at this point. Whether or not Israel responds to Iran's attack, of course, is something for Israel to discuss and to decide. As Secretary Austin has said, both publicly and privately, we don't want to see escalation, but we obviously will take necessary measures to protect our forces in the region. And as was demonstrated over the weekend, we'll take necessary measures to defend Israel. Thank you. So, መጥቃዕቲ ክትገብር ድያ ኣይትገብርን ዝንዓና ዝምልከት ጉዳይ ኣይኮነን እስራኤል ባዕላ ክትወስኖ ዘለዋ እዩ ዝብሉ ዘለዉ ብድሕሪ መጋረጃ እንታይ ከም ዝብሉ ፍሉጥ እዩ ግን ንሕና ግን ዘድሊ ምድላዋት ክንገብር ከም ዘለና ከምቲ ኣብ ዝሓለፈ ኣብቲ ዝተገበረ መጥቃዕቲ ነቲ ሰራዊት ናብቲ ከባቢ ዝነበረ ምሉእ ምክልኻል ዝገበርናሉ ወይ ካብ ውሕስነቱ ዘውሓስና ሕጂ እውን ኮሚኒቲ ናትና ክኸውን ዝኽእል ብሓፈሻ ግን እስራኤል እንታይ ትገብር ኣይትገብርን ክንብላ ኣይንኽእል ኢና በተደጋጋሚ ግን ተገራጭዖ ዘረባ ኣብ ካልእ ዘረባ ድማ ኣሜሪካ
ከምቲ ኣብ ሱርያ ክትገብር መጥቃዕቲ ዝገበረቶ እስራኤል ንኣሜሪካ ከይነገረታ ስለ ዝገበረት ብዙሕ ቁጣዕ ፈጢሩ ከም ዝነበረ ከምኡ ዓይነት መጥቃዕቲ ብዘይ ናይ ኣሜሪካ ደገፍ ንኣሜሪካ ከይነገሩ ክገብሩ ከም ዘይብሎም ኣጠንቂቃቶም ከም ዘላ ዝንገር ተወሳኺ ኣብ ልዕሊ እዚ ሓበሬታታት ዝወፅእ ዘሎ ካል ማለት እዩ እንታይ ዝበሃል ዘሎ እስራኤል ብዘይ ኣሜሪካ ብዘይ ፍቃድ ናይ ኣሜሪካ ብዘይ ደገፍ ናይ ኣሜሪካ ብፍጹም ንኢራን ከተጥቃዕ ከም ዘይትኽእል ሓደ ዲቤት ናይ እስራኤላውያን ዝስማዕ ነይሩ ሰራዊት ናይ እስራኤል ናይ ኣሜሪካ ደይደገፈና ንኢራን ከነጥቃዕን ክንስዕረና ይንኽእል ኢና ኢሎም ምክንያቱ ብዘይ ደገፍ ኣፅዋር ሂቦምና ጥራይ እኹል ኣይኮነን ብምባል ዲስከስ ዝገብሩ ነይሮም እንተዝኸውን ነይሩ ንሓማስ ክንስዕር ምኽኣልና ንሓማስ ከመን ፊት ንፊት ኣብቲ ዓድና ንዘሎ እውን 6 ወርሒ ልዕሊ ወሲድልና ኣሎ ክንስዕሮ ይከኣልና ስለዚ ንኢራን ፊት ንፊት ብዘይ ደገፍ ናይ ሰራዊት ናይ ኣሜሪካ ክንገጥማ ይንኽእል ኢና ክንስዕራ ይንኽእል ኢና ዝብል ዘረባ ኣብቲ ዓዲ ከም ዝስማዕ ዘሎን እቲ ኣብ ሱርያ ኣብቲ መጥቃዕቲ እስራኤል ክትገብሮ ከላ እውን ብመሰረቱ ንኣሜሪካ ነገረታ ዝገበረቶ እቲ ዕላማ ንምንታይ እዩ ውግእ ክጅምር ስለ ዝኽእል ኣብኡ ኣሜሪካ ከይፈተወት ንእስራኤል ክትከላኸል ክትብል ኣብቲ ውግእ ንክትኣቱ ንኣሜሪካ ናብቲ ውግእ ክትሳተፍ ስለ ዝደለይዋ ብሰራዊታ ክትሳተፍ ስለ ዝደለየት ዝገበሮ መጥቃዕቲ ስጉምቲ ነይሩ እዩ ዝበሃል ዘሎ ጎኒ ጎኑ እስራኤል ንረብሖም ኢላ ኣንፃር ረብሓ ናይ ኣሜሪካ ክትከይድ ከም ትኽእል ክረአ ከሎ ልክዕ ዩክሬን ድማ ለሚኖም ኣፅዋር ሃቡና ኢሎም ንኤውሮጳን ኣሜሪካን ምሃብ ስለ ዝኣበይዎም ተጀሚሮም ኣለዉ ኩሉ ናይ ነዳዲ ቦታታት ናይ ራሻ ክንሃርሞ ክንፍትን ኢና እንታይ እቲ ዕላማ ንናይ ነዳዲ ቦታ እንተሃሪሞም ናይ ራሻ ዕዳጋ ናይ ነዳዲ ንሰማይ ክትኮስ እዩ መን ይክህሰ ኩሉ ቁጠባ ናይ ዓለም ብፍሉይ ድማ ኤውሮጳን ኣሜሪካን ክህሰ ይኽእሉ እዮም ስለዚ ብፍላይ ኤውሮጳ ስለዚ እንተደሂብኩምና ከፈራርቦም ጀሚሮም ኣለዉ ለሚንኩም በጃኹም ሓግዙና ዘይኮነ ዝደሂብኩምና እተን ተሪፈናና ዘለዋ ኣፅዋር ኣብ ሓደገኛ ውግእ ክንገብረን ኢና ሽዑ እቲ ዕዳጋ ናይ ነዳዲ ንዝተወሰነ ግዜ ክበላሸዩ ይበላሹ ባዕል ፈልጥ ንሕና ድማ ተን ዘለዋና ዕድላት ንዓና ብዘኽስበና መንገዲ ክንጥቀመሉ ክንፍትን ኢና ብምባል ከም ዘፈራርቦም ሓደ ሓበሬታ ወፂኡ ኣሎ ኣብ ትዊተር ክዘውርየ ነይሩ ስለዚ ብርግፅ ከምኡ እንተኢሎሞም ንራሻ ሃረምዋ ጥራይ ዘይኮነስ ባዕሎም መፂኦም ከይሃርሞም እውን ዘፍርህ እዩ ምክንያቱ እቲ ተበላሽዩ ዘሎ ቁጠባታት ናይ ኤውሮጳን ኣሜሪካን መሊሱ ዘይተደለየ ዘቕባብ እንተተመሊሱ እቶም ኣብ ስልጣን ዘሎ ፖለቲከኛታት ቦታ የብሎምን ስለዚ ነዚ ዝኾነ ይኹን ኣብ ዲሞክራሲ ዘሎ መንግስቲ ክድግፎ ስለ ዘይክእል እዚ እውን ሓደ ሓደገኛ ተርእዮ ወይ ከዓ ክስተት እዩ ክንብሎ ንኽእል ማለት I think officials have said last week that additional US asset, military assets have been sent to the region. Are those assets still in place or have they been moved out now? As of right now, those assets are still in place. You talked previously about Iran not seeking conflict with the United States. Is that still accurate? Do you today believe that Iran is not seeking conflict with the United States or Israel? Are you asking me if Iran is speaking? I'm not going to speak for Iran. I mean, certainly from the United States, we do not seek conflict with Iran. Conflict before. So today, is that statement still accurate? Yeah, again, I'm not going to speak for Iran. Thanks. Cool. So ካብ ናትኩም ገምጋም ኢሉ ሓደ እቲ ቀዳመይቲ እቲ ኣብ ነቲ መጥቃዕቲ ዝፈፀሙ ነፈርቲ ይኹን ካልኦት ኣፅዋራት ኣብቲ ቦታ ድዮም ዘለዉ ወይ ዝተኣልዮም ካብ ይብሎ ኣሎ ኣብቲ ቦታታት ከም ዘለዉ ንመጥቃዕቲ ዝተጠቀሙሎም ማለት እዩ ናይ ኩላቶም ከምኡ ድማ እንታይ ዝብል ዘሎ ብናትካ ገምጋም ወይ ካብቲ ዝረኣኹሞሲ ኢራንሲ ንውግእ ድሌት ኣለዋ ክትብል ትኽእል ዶ ድሌት ኣለዋ ዶ ንውግእ ክብሎ ከሎ ብዛዕባ ኢራን ክዛረባ ይክእልኒ ናበለይ ዝምለስ ዘሎ ክምለሳ ኢና ብዙሕ ሕቶታት ስለ ዘለዎ ካብቲ መግለፂ ዝህብዎ ኣብቲ ሕቶታት እዩ ዝያዳ ፅቡቕ መግለፂ ዝርከብ ኣብዚ ሕጂ ሓንቲ ሓበሬታ ክበኩም እዚ ሕጂ ንሪኦ ናይ ቀደም ፕራይም ሚኒስተር ናይ እስራኤል ዝነበረ እሁድ ባራክ እዩ ንሱ ኸ እንታይ ይብል ብዛዕባ እቲ ኩነታት We are having this conversation at a time where Iran has attacked Israel. Iran is saying it did this because it had to send a message to Israel that attacking its embassy in Damascus was a violation of international law. As a former head of government in that country, you were involved in many talks in trying to ensure that there's peace in the Middle East. What is your reaction to the current tension in the Middle East? So, እንታይ ኣታሓቶላ ኢራን ዝወሰደቶ ስጉምቲ ናብ እስራኤል ብመልክዕ ወይ ከዓ ብመንፅር ናይ ዓለም ለኻዊ ሕጊ ወይ ከዓ ኢንተርናሽናል ሎው ግብረ መልሲ ናይቲ ኣብ ኤምባሲናታ ዘጋጠመ ኩነታት ናቱ ግብረ መልሲ ትህብ ከም ዘላ እዩ ዝፍለጥ ንዑ ተጠቂማ ግብረ መልሲ ከም ዝሃበት እዩ ዝንገር ዘሎ ስለዚ እዚ ኩነታት እዚ ከም ሓደ ዓብይ መራሒ ናይ ሃገርን ኣብ ብዙሕ ዘተ ሰላም ዝተሳተፍካ መልክዕ ብኸመይ ትርእዮ እያ ትብሎ ዘላ ዝከነስማዕ እዩ I think it's escalating tension, which is in a way a result of the operation devastating barbarian attack of October 7 carried out by the Hamas, who is connected in some way to the what we call the axis of rogue states led by Iran, including Syria,
Hezbollah, Hamas, the Houthis in Yemen, and some militias in Iraq and Syria. And Israel is surrounded by them, and the devastating attack by the Hamas created this war. It's مجمريا بزعباتنا أكتوبر شوعات زجمري كينتات حماس بمن كم زدقف ما of course إيران قالوا كلهم تم access of evil بلوهم إسرائيل نعتاتهم بتيوم دم access of resistance بلوهم مالتيو بعتاتهم تأكيبوا قبل لنا استعوجة نبلي زارب true that at a certain point we hit Iranian target. We saw it to be outside of the consulate, but for some reason Iran interpreted it as part of the consulate, and they decided to respond. And 2 nights ago they suffered a major blow. They attacked Israel with hundreds of cruise missiles, drones. So ولو كنت متقعتنتي إيراناوي حلافيز قبرنايو كابتي إمباس وصعي زنبري جزان تقوني جن نسعتهم كما بين باس استوسدين وشيدمو قبر ملسك بفتينهم نتيز مزا قبر ملسدما بزقرم بقعت كانوا كنو كيلنا نابلي دزارب زالو حجي دزارب باقن سمعوا and over 100 ballistic missiles, and we basically succeeded together with the Americans, the Brits, and several neighbors in the Middle East to totally defeat this attack. Major failure. We intercepted together with our allies 99% of the rockets, and there was no real damage except for one Bedouin girl, 10 years old, who was kind of got some pieces of a missile, hurt her, and she's in a severe situation in hospital. Are you, as Israel, denying the fact that in terms of the... So انتهي زلو نتيجة برمت قاعدة دما نحن مشاركتنا أمريكان بريطانيا كالوت مشاركتنا بزوبا زلون بمبال نتيجة ما قاعدة بملو 99% ناتو كان ممكن كيلنا 1% دما بوتا أبيربورت كم زهرة ميزو نجارجن أبو عم تقال عساني حايبلو ولا عتقوديا أي موتتنجن متقعد خمس وردا كهو وزعيجنا قبل الأسبوع يكون سب حركة خمس وردا يجري زهرة زلو action of Israel by killing the diplomats, Iranian diplomats. This was a provocation because international law doesn't allow a country to launch attack in a foreign country. No, it's not. He's not a diplomat. He's a general. He's a leader of a terror organization sponsored by. So انتهي زلو تزق زموتسب حلافي كونن ناي قبر شبرا وحيلي مراحي نيرو نابلي زارب زلو بحفشاجن أبتا زربا نوحت لزخونة مبرسك مزعباتنا Iran called a Quds force which spread but I think they deserve he deserved his role. I do not regret on his passing away. But you asked about the overall picture. We have now the challenge in Gaza. We have the challenge of the hostages who are still in the terrorist Hamas hands. We have a challenge of calming down the Hezbollah in the north of the Lebanese border. We have to bring back to their places about 100,000 Israelis, not just around Gaza, but also along the Lebanese border to bring them back home. And all these challenges, I think, have a priority over hitting back in Iran. We have to hit back. We have to respond to this missile attack of unprecedented magnitude. But it's not that urgent. There are more urgent issues. So I'm sure. So زي هود براك انتهي زي بلزلو قبل ما تسكن هبنا خلينا كوهابي وني قبايو انت خوني حجي كون انجزيو يبلالو حجي تي قداينا حماس كفتح كخلالو تناي ابقزز زلو كنتات قداينا يتم جهود تحيزهم زلو كفتح له قدامنت كوهابلو كم دما تي ابسمين ناي اسرائيل زلو كباب سوسا شعسب كابتو قم حزب الله زلو هديمو زلو نسبوتو كملسالو سلازي بزح قدامنت زلو نطبታት ኣለውና ናብኦም ከነተኩሪ ግባና ብምባል እቲ ናይ ነተንያሁ መደብ ናይ መጥቃዕቲ ክገብር እየ ዝብሎ ዘሎ ሓደገኛ ምዃኑን ጥቕሚ ከም ዘይብሉ እናተዛረቡ እዮም ዝኸዱ ዘሎ ኣብዚያ እስከስምዑ ገለ ክልተ ነገራት ክንርኢና መጀመርያ እዚያ ዘረባ እዚያ ሓንቲ ካብትን ተገርም ዘረባ እያ That's a dangerous thing for Iran to have done, and I think the whole world can see all these countries that have somehow wondered, well, you know, what is the true nature of Iran? It's there in black and white. What would Britain do if a hostile nation flattened one of our consulates? Well, we would take the very strong action. So እዚያ ዘረባ እዚያ ሓንቲ ከምዚ ልክዕ ነቲ ዳብል ስታንዳርድ ወይ ከዓ ነቲ ምስሉይነት ናይ ዓዲ እንግሊዝ ወይ እውን ሃገራት ምዕራብ ብንጹር ዘነፀረሉ ኩነታት ይፈጢሩ ምክንያቱ እንታይ ዝብል ዘሎ እቲ ኢራን ዝገበረቶ መጥቃዕቲ ናይ ብሓቂ ኣረሜናዊ ተግባር ምዃኑን ኢራን ከመይ ዓይነት ሃገር እዩ እንድሕር ኢልና ንመጀመርያ ሕጂ መጥቃዕቲ ክገብሩ ዝርኢዎም ዘለው ከምዚ ዓይነት ባርባራዊ ሃገር ምዃኖም ኢና ንፈልጥ ዘለና ብዙሕ ፀሊምን ፃዕዳን ዝበሃል ኣይኮነ ንጹር ዝኾነ ስእሊ ናይ ኢራን ክንወስድ ይኽእልና ክሳዕ ክንደይ ሕማቃትን ጨካናትን ምዃኖም
نابلي زغلص نيرو حدا قنصلاዊ ጉዳያትና ወይ ኤምባሲናትና እንተዝድምሰስ ነይሩ ብሓደ መጥቃዕቲ ናይ ካለ ሓይሊ እንታይ ምገበርና ከም ዓዲ እንግሊዝ ምስ በለቶ ተሪር ስጉምቲ መወሰድና ኢልዋ እዚ ብኣፍ እኮ እዩ ኣብ ውሽጢ ሰከንድሲ ነቲ ዝብሎ ዝፅንሐ ኮምፕሊትሊ ኣንፃሩ ተዛሪቡ ስለዚ እንታይ ማለት እዩ ኣብ ነፍሶም ክኸውን ከሎ ዝኾነ ስጉምቲ ዓለም ለኻዊ ስጉምቲ ድዩ ወላ ገለ መጥቃዕቲ ክገብሩ ፀገም የብሎም ካልኦት ሃገራት ግን ከምኡ ዓይነት መሰል ክወሃበን የብሉን ኣይግበአንን እዩ ዝብል ርድኢት ኣብ ሓንጎሎም ስለ ዘሎ ከምኡ ተመሳሳሊ جورج جالوي زبال حدش أبال برلمان تابع الإنجليز أبتزاربو اسكسمعوا ونتي برايم مينستر زغبرو. Speaker, I knew your father well for a very long time. He was a fine man, and I am sincerely sorry for your loss. There was not one single word in the Prime Minister's statement of condemnation of the Israeli destruction of the Iranian consulate in Damascus, which is the proximate reason for the event everyone is here in concert condemning. So George Galloway ሓደ ካብቶም ዓብይ ክብሪ ዝወሃቦ ፖለቲከኛ እዩ ናይ ብሓቂ ነቲ ሓቂ ከም ዘለዎ ዝዛረብ ትብዓት ዘለዎ ነቲ ምዕራባዊ ዓለም ድማ ልክዕ ነቲ ክበሃሉ ዝግብኦ ዝብለ እዩ ኣብዚ ድማ እንታይ ዝብሎ ዘሎ ፕራይም ሚኒስተር ናቶም ኣብ ጎኒ እስራኤል ኮይኑ የጣቃ ጥራይ እንዲ ዘሎ ስለዚ ኢልዎሲ ኣክንዲ ኣብዚያ ጉዳይ እዚኣ ድማ ንኢራን ክኹንን ኢሉ ኣብ ዝተዛረበሉ መደረ እዩ ሙሉእ እቲ ዘረባናቱ ንኢራን ክኹንን ከሎሲ ሓንቲ ግዜ እውን ክሓስብ ነይርዎ እቲ እስራኤል ኣብ ልዕሊ ኤምባሲ ናይ ኢራን ዝገበረቶ ክኹነን ዝግብኦ ተግባር ምዃኑ ብፍጹም ንዑ ክኹንኑ ዘይደለዩ ነዚ ኢራን ዝገበረቶ ዘረባ ንክኹንኑ ግን ግዜ ይወሰደሎምን ኣብ ሴኩሪቲ ካውንስል ዩኤን ይኹን ብናቶም ቻነላት ይኹን ብኩሉ መንገዲ ሕጂ እውን እቲ ስትራቴጂ ዝብሉ ዘለዉ ንኢራን ሸለል ንበላ ወይ ንሕለፋ ገለ መላ ይኮኑ እንታይ ደኣ ከመይ ጌርና በይና ኣፀጊዕና ንሃርማ ነጥቅዓን ብኸመይ ከምኡ ጌርና ነዳኽማን ንቐትላን ዝብል ዘረባ እዩ ስለዚ ኣገይን ብተመሳሳሊ እንሪኦ ዘለና እቲ ስትራቴጂ ናቶም ዳ እምበር ነቲ ኩነታት ደንጊፆም ወይ ዝኾነ ነገር ሓልዮ ስለ ዘለዎም ኣሜሪካ ወይ እቲ ኩነታት ከም ዝኸይብል ንኢራን ደንጊፆምላ ከም ዘይኮኑ ንኩሉ ነቲ ናቶም ስትራቴጂ ካብ ሕጂ ንሃርማ ቀስ ኢልና እቲ ኩነታት ምስ ተረጋገየ ተመሊስና ክንሃርማ ካብ ዝብል እዩ እዚ ከምዚ ኢሉ ከሎ ግን ጎኒ ጎኑ ቻይና ዓብ ዲፕሎማስያዊ ስራሕ ትገብር ከም ዘላን ሚኒስትር ጉዳያት ወፃኢ ናይ ቻይና ንሚኒስትር ጉዳያት ወፃኢ ናይ ስዑድያ ብምርካብ ብዛዕባ እቲ ዘሎ ኩነታት ክረጋጋዕ ከም ዘለዎ እዚ ኩነታት እዚ ኣብ ዘይተደልየ መኣዝን ክኸይድ ከም ዘይብሉን ተዘራሪቦም ሚኒስትር ጉዳያት ወፃኢ ናይ ኢራን እውን ተራኺቡ ነቲ ኩነታት ኢራን ዝወሰደቶ ስጉምቲ ቅቡል ከም ዝኾነ ምክንያቱ ግብረ መልሲ ክትህብ ኢራን ሕጋዊ መሰል ከም ዘለዋ እዚ ድማ ቻይና ሪስፔክት ከም ትገብሮ ስለዚ ዝመፅእ ካብዚ ሕጂ ዝቕፅል ውግእ ግን ከም ዘይትድግፎ ብዝተኻለ መጠን ሰላም ንክወርድ ክፅዕር ከም ዘለዋ ንኢራን ብንፁር ተዛሪቦም ናይ ኢራን ድማ ካብቲ ዝተገበረ መጥቃዕትን ንድሓር ተወሳኺ መጥቃዕቲ ክገብሩ ድሌት ከም ዘይብሎምን እንተኾነ እስራኤል ዝኾነ መጥቃዕቲ ተወሲዳ ብርቱዕ ዝኾነ ግብረ መልሲ ክቡ ከም ዝኾኑ ነቲ መዘናናቱ ከም ዝገለጹሉ ዝንገር ዘሎ ተመሳሳሊ ኣብቲ ዞባ ዘለዋ ሃገራት ምሙል እናደወለ ቻይና ነቲ ኩነታት እቲ ንምርግጋዕ ፅዑቕ ዲፕሎማስያዊ ስራሕ ትገብር ከም ዘላ ነቲ ኩነታት እቲ ከተረጋግኦ እንተኽኢላ ከተረጋግኦ ዝኽኣለት ሃገር ተላ ድማ ቻይና እያ ክትከውን ኣሜሪካ ኣረጋጊኣ ኣይትፈልጥን እያ ኣሜሪካ ተረጋግእ ከም ዘላ ኣክትና ገበረት ላምባ ጥራይ ትቕስቀስ ምክንያቱ እቲ ውግእ መክሰብ ስለ ዘለዎ ንኣሜሪካ ንካልኦት ሃገራት ግን ውግእ ክሳራ እዩ እስራኤል ድማ ከምቲ ዝበልኩኹም ህዝቢ እስራኤል ኣይኮነ ነቲ ውግእ ዝደልዩ ዘሎ ነትንያሁ ብጀካ ውግእ ኣብ ስልጣን ክፀንሕ ኣይክእልን እዩ and people know that ስለዚ ሕጂ ኣብ ነዚያና ሰማዕና ናይ ፈረንሳ ክንርኢና ምክንያቱ ብኩሉ መኣዝን ክንሪኦ ስለ ዘለና He was not even asked to do so by the front bench opposite. Kay Burley is the only person so far to demand that of a government minister. We have no treaty with Israel, at least not one that Parliament has been shown. And the Iranians are not likely to listen to him. When Britain occupied Iran, looted its wealth, and overthrew its one democratic socialist government in my own lifetime. Oh yeah, this is really حقي እዩ ኮትቀሎ እንታይ ዝብሎም ዘሎ ልዕሊ ኩሉ ድማ ታሪክ መፅሓፍ ናይ ታሪክ ስለ ዘይንግንፅል እምበር ኢራን ዓዲ እንግሊዝ ክሰምዓሉ ትኽእል ምክንያት የለን ምክንያቱ ገዛኢት ናታያ ነይራ ኩሉ ሃብታ ዝመዝመዘታን ሰረቐታን ሃገር እያ ኣብ ልዕሊኡ ድማ እቲ ናይ መጀመርያ ፕራይም ሚኒስተር ናቶም ብዕልዋ ከምዚ ኢለ ዝገበረት ሃገር እያ ስለዚ ዝኾነ ይኹን ፅቡቕ ታሪክ ዘይብላ ነቲ ዝገበርናያ ነገር ይቕረታ ኢልና ክንክሕስ ክንድንግብእ ንፍትን መመሊስና ግብሪ ከይ ጥራይና
ناس احترز خيط حجر يا بمبال نتحقق سئلنا عبد انجليز صبو غير يزغلصا حقيقه بدرجه عالم نتهاجر ناو قلقلات كيت كلا اكن سناي ነገር بمقدار سئلاك تمعرر تفتن ابزيد ليا كونتات ناتو تهاجر بقطبا نتحت ገጻና خدت كلا ግን again اتناي قدم حيال كم قدم حيال ስለዚ ነበረት ሓይላ ንኸተሪላ ابزيد ليا كونتات اتلا كنده ግዜ ቪዲዮ ቀርቂረልኩም ኣለኹ እንግሊዛውያን አበይቲ كيلاتات وتهدروا عقم زلهم إنجليز حجرات كتكلاخل عقمنا وتهدروا عقم يبلان يمزول زل إسرائيل كابناي عبد إنجليز بتعزز في حيال وتهدروا عقم له ترجمون لهم إسرائيل عقم له إسرائيل دم بتاريخاسي ني عبد إنجليز حق ذاته ونايت فلتنا يزل زلهم زخون يكون ني عبد إنجليز ربحاوي زخون يكون إسرائيل حق ذاته يتفلتنا عبد إنجليز تقبر زلاجن ننفسها زي بالله كنسا ننفسها دلونت وق ويكا وتهدروا عقمنا تدلونت كم زي بلنا تقلسي أبزيد لي أبوتا كنا منتاي تسعر كم زي يزارب زلو الجسك قربت اللي بوغن فرنسا خاخن سمع. Since the war in Gaza, problem is the ball's in the court of Benjamin Netanyahu, whose political survival for now seems to hinge on a long war. Today in the France 24 debate, we're asking, does it stop there? Joining us from Uppsala in Sweden is Ruzbeh Parsi, director of the Middle East. From our international affairs desk. How you been? Your reactions on the hashtag F24 debate. Israel's ambassadors called in, including in Belgium and here in France. This is. We condemned it, we intervened, and today we are going to do everything we can to prevent the situation from flaring up or escalating. And so we're going to. So France بوجنا كم أزلنا أنت هيز بنزلوا نتكونتات أترينا كونينا يو بستقالنا متندما أتي زقات ما كونتات إيران جبر ملتك وهاب زخل بدبلوماسيا ومنجدي تسعنا بمقبار بأيزوليت ويكا كان عالم كان كنقل بمفتان بزينا جبر ملتك نهب نخل مستوى ما بتزوب زلوا مشاركتي بحد قرب أخينا نعم أبغى جرنا إيران كم تنسأل بمقبار نمبر حجي زي تدلي وتهدراوي حيل كوسد يبلون زي سمعكم كان زارو زلوا. Try to convince Israel that we should not respond by escalating, but rather by isolating Iran, by convincing the countries in the region that Iran is a danger, and by increasing the sanctions. Accroître les sanctions. So that's a firm tone there shown towards Iran. At the same time, out of Washington, what we've also heard is calls for restraints placed on Israel administration officials after that phone call that took place between Benjamin Netanyahu and Joe Biden, saying that Washington would not join any response to Tehran's assault and suggested, quote, So that Israel take the win. Yes, that was the message according to the reporting that. So فرنسا بنصور إسرائيل كابت كونتاتي كتنقا جبر ملسي كم هاب كتنقا كم زلوا أمريكا دم بستفعل عليه ريبورت كم دوسة إسرائيل متقعت عند حرجيرة متقعت قد جبرنا بيران تفتيناك حق زوا خمسة دليو أبغى نكسر في خمسة كون جليس أمالو فرنسا كمو قالوا تهجراتون نتي قبل الثاني وتهدروا عقمين تزمت متقعت بمولو كنا كنا كيلنا تسعة شعتن كمية عم كنا تزحلفون بزح عنوة يوردن دحريلنا بزحت النجارات نتزور ده عنوة أم تسكان كن حجز نخلينا توسع حدش وجم سيرانجن أيدلني يزلوا نتيجة زمزجكم مع عوتنا يمكن خال نعو كم حدا عوت وسيتكم كتكسلوا لكم ينزلوا زلوا. Joe Biden gave to Benjamin Netanyahu just as the Iranian attack was coming to a close, if you will. The message from the Americans is this was a display not only of Israel's mighty defense, that it was, yes, an unprecedented attack, but also an unprecedented defense. And also it showed that Israel's allies were there when it mattered the most. And so the idea is this should be seen as a win, take the win and leave it there. Yesterday I was on a call with senior administration officials who were briefing reporters. So تعتبر دلا تي إسرائيل نزي 9 ميتاويت نايتي زي ما سمعت كعتي كتم كانوا زخالت فلوي حيلي كم زلوا عقمنا تعالى على مخانو ترايدي كونسي كميز بلو محازوتن مشاركتن كم زلوا بتوم مشاركت سلازي حق زواد ما أكم زعين الدرجة كتبت حكي لا سلازي تي كم زعين محازوت كم زلوا كتتعامن كترد هذا عبيد نزيم محازوتاس كسمع اللوا يا تقول And their message was So بحفشة أبزنتاينا كن دليل اللي كتلاينا بكلا رسالة تخيط قربت لي كن رياينا أنتاي قبل دليل اللي هو كان دابزي just to give me a second نشتغل سمعينا أنتاي مكفتن هجي إسرائيل بتقين بتجلى ما تقعد تخجبر خوني خونيا أوروبيان نيران كانوا تسألوا كفتنيا أنت عينت حدش تكتيك يوم كفتنو قبل الإيران زي جبر وجدان سجمتنسي أنت حدش كسر زلوب يوم كزارب هجي حانت دبهال دلا
እቲ ኣብ ማእከላይ ምብራቕ ዝኸይድ እስራኤል ክትገብሮ ትፍትን ዝነበረት ዘተ ሰላም ምስ ስዑድያ ድዩ ምስ ኢማራት ድዩ ምስ ካልኦት ሃገራት ንሱ ንኸይዕወት ወይ ከም ዝተዓናቐፍ ኢራን ጌራ ዝብል ስዑድያ ቂምታ ከም ዘለዋ ይዝንገር ምክንያቱ ስዑድያ ምስ እስራኤል ዝምድና ክትገብር ትደሊ ስለ ዝነበረት ኣብ መስርሕ ስለ ዝነበረ ንሱ ንኸይዕወት እዩ ናይ ሓማስ ውግእ ብመንገዲ ኢራን ክጅምር ክኢሉ ዝብል ቲዮሪ ኣሎ ዛጊት ዝተረጋገፀ ወይ ዝተጨበጠ ሓቂ ከም ዘየለፍሉት እዩ ብሓፈሻ ግን ዓለምና ሞር ናብተን ናይ ቻይና ናይ ራሽያን ዕብለላ ኣብ ዝኸደሉ ዘሎ ልዕሊ ኩሉ ድማ ቻይና ብዘገምታ ኣብ ውግን ሓሸውየን ስለዘየላ ብሰላሕታ ብቁጠባ መመሊሳ ንቅድሚት ትደፍእ ስለ ዘላ እዚ ናይ ኣሜሪካ ሕንፍሽፍሽ እስራኤል ድማ መመሊሳ ናብ ሕንፍሽፍሽ እትዋላ ብንኤው ዩክሬን ሕንፍሽፍሽ ክእትዎም ይደሊለው ለዚ ኣሜሪካ ምስ ፊሊፒን ንቻይና ንምግባር ብዙሕ ፃዕርታት ዝገብሩ ነይሮም ኣብ መንጎ ግን ናይ ፊሊፒን መራሒ ሓሳቡ ቀይሩ ነው በይስ ክንበክማ ይደልና ብምባል ኣብዎም ኣሎ ስለዚ ኣሜሪካ ኣብ ብዙሕ ኣብ ቀይሕ ባሕሪ ሕሰብዎ ኣብ ቀይሕ ባሕሪ ድሮ እንታይ ፀገም ኣጋጢሞም ኣሎ ሕቲ ነቲ ቦታቲ ምሉእ ብምሉእ ተቆፃፂርዎ ክንብል ንኽእል ኢና ኣሜሪካ እንተደብደቡ ሚሳይላት ተምፁ ዓቢ ነፈርቲ ኩናት ተምፁ ዋላ ሓንቲ ለውጢ ከምፃ ኣይከኣለን ስለዚ ኣብ ኩሉ ቦታ ሕጂ ድማ በቲ ወሽመጥ ናይ ሃርሙዝ ዝበሃል ከዓ ኢራን ንእስራኤልን ምስ እስራኤል ርክብ ዘለዎን በዚ ትንቀሳቀስ መርከብ ክትህሉ የብላን ኢሎም ኣለዉ ስለዚ ክልተ ኣገደስቲ ወሽመጣት ወይ ከዓ መፃብቦ ልክዕ ከም ናይ መፃብቦ ባብኤል መንደብ ከምኡ ድማ ብንዮም ክልቲኡ እንድሕር ሓሪቆሞም እቲ ረብሓ ናይ ኣሜሪካ ወይ ከዓ እቲ ኣሜሪካ ክትህቦ ትኽእል እያ ጋራንቲ ናይ ሰኪሪቲ ክበኩም ክእል እየ ትብሎ ዝነበረት ሓሶት ከም ዝኾነ እዩ ዝፍለጥ ዘሎ እዚ ጋራንቲ ክበኩም እየ ትብሎ ዘለና ኣሜሪካ ድማ ቢልዮንስን ቢልዮንስ ገንዘብ እዩ ዝእትወለን ዘፅዋይ ቀጠር መዓት ገንዘብ ትኸፍል ኢማራት መዓት ገንዘብ ትኸፍል ባሕሬን ኩለን ተነዳዲ ዘለወን ካብ ኢራን ዲ ካብ ዝኾነ ይኹን ክመፅእ ዝኽእል ክከላኸለልኩም እየ ስለ ዝበለቶም ዓመታዊ ከምዚ ሰብስክሪፕሽን ኣለዎም ናይ ዲፈንስ ፓክት ወይ ከዓ ዲፈንስ ዲል ኣለዎም ኣብቲ ዲፈንስ ዲል ድማ ንኣብነት ቀጠር ከባቢ 10,000 ሰራዊት ናይ ኣሜሪካ እዮም ዘለዉ ሶፊስቲኬትድ ኣፅዋር ናይ ኣሜሪካ ውሎ ንቀጠር ክከላኸልዋ ንዓመት ድማ ክንደይ ቢልዮን ትኸፍላ ነዚ ሴኪሪቲዝ ማለት እዩ ስለዚ እንድሕርቲ ነዳዲ ናታ በቲ ቦታት ከም ድሌቱ ክኸይድ ተዘይኪኢሉ ፀገም ተተፈጢሩሉ ምክንያቱ ነቲ ወሽመጥ ብኡ ዘሎ ኢራን ዳርጋ ሙሉእ ሙሉእ ቁፅፅር ኢራን ስለ ዘለዋ ኣቡ እንድሕሪ ከምኡ ዓይነት ከምዚ ሕቲ ዝገብሮ ዘሎ ክትገብር ክኢላ ንእስራኤል ብኩሉ ካሲዋ ከም ዝኽእሉ ኮርስ እስራኤል ሙሉእ ብሙሉእ ብኣሜሪካ ፋንደት ኮይና ስለትኸይድ ዘላ ቀጥታዊ ሽግር ከይህልዋ ይኽእል እዩ ብሓፈሻ ግን ኩሉ እቲ ሲቹዌሽን ዘሎ ወላክን ንምንታይ ኣሜሪካ ትሓግዝ ኣሜሪካ ንባዕላ ኣብ ከመይ ዓዘቕቲ ዘላ ሃገር እያ ገንዘብ ፕሪንት እናገበረት እያ ትሓግዛ ዘላ እምበር ፍሉይ ፕሮዳክቲቪቲ ስለ ዘለዎ ኣይኮነን ስለዚ እስራኤል ቁጠባናታ ብጣዕሚ ተበላሽዩ ሎ በቲ ትኸዶ ዘላ መንገዲ እታ ንዓ ትድግፍ ዘላ ኣሜሪካ ከምኡ እታ ንዓ ትድግፍ ዘላ ፈረንሳ ከምኡ እታ ንዓ ትድግፍ ዘላ ዓዲ እንግሊዝ ዝገደደ ስለዚ እዚኦም ሃገራት እዚኣቶም እቲ ዝበለፀ ነቲ ህዝቢ ነቲ ዓለምና ካብዚ ናይ ኩናት መንፈስ ወፂኦም ኣብ ናይ ሰላም መንፈስ እንተዝምለሱ እቲ ዝሓሸ እዩ ነይሩ እዚ ከምዚ ኢሉ ከሎ ፑቲን ኣብዚ እዋን እዚ ሕጉስ ከም ዝኾነ ክትፈልጡ ኣለኩም ኤቭሪ ታይም ናይ እስራኤል ኩነታት ክከብል ከሎ ፑቲን ዕረፍቲ ዝረክብ እንታይ ዝገብር ዓለም ሙሉእ ብዛዕባ እስራኤል ክትዛረብ ከላ ነቶም ዩክሬን ዝበሃሉ ነታ ቦታ ግዜትያ ተጠቂሙ ፅቡቅ ገይሩ ዝሃርብ ማለት እዩ እዚ እንታይ እዩ ክንዲ መዓልታዊ ብዛዕባ ዝገበሮ ስጉምቲ ጥራይ ዝዛረብቲ ሚድያ ካልእ ኣርእስቲ ስለ ዘሎ ናይ እስራኤል ጉዳይ ድማ ቀዳምነት ስለ ዝወሃብ ኣብቲ ሚድያ ዩክሬን ኣብ ከምዚ ጉዳይ ኣብቲ ዝሓለፈ ኩነታት እውን ብዙሕ መጉዳእቲ ከም ዝወረዳ ሕጂ እውን ተመሳሳሊ ዳርጋ ኣብ ሓደገኛ መድረክ በፂሖም ከም ዘሎ እውን ዘድሊ ሓገዝ ክወሃቦም ከም ዘይከኣለን ስለዚ we see a lot of challenges ኣብዚ እዋን እዚ እቲ ኩነታት ድማ ብዝቐልጠፈ መንገዲ ከም ዝቕፅል ዘሎ ንሽተይ ንስማዓያ ቦጌና ክንብደና ሹ Look, Israel, we understand, will have to respond in some way. The goal of the Americans and of most of Israel's allies is to try to make that response one that will not further inflame the situation. So the message from one of the senior administration official was Israel needs to carefully think through how it's going to act next, because how they decide to react will likely determine what happens in the region in the coming days, weeks, and possibly months, because the Iranians have also been very clear. If Israel responds in a major way, the Iranians said what we did on Saturday night is not going to be the end of it, and we're going to do even more. So the idea right now is to sort of keep Israel where it is, try to contain it, accepting that Israel is going to do something, but trying to minimize the way it responds and the consequences on the region, and trying to put pressure on Israel to say, look, we came to your defense when you needed it the most. Listen to us. Try not to make things worse. So Ruzbeh Parsi, both sides. So እንታይ ትብል ዘላ ንጹር ዝኾነ ሓበሬታ እዩ እስራኤል
እቲ ትገብሮ ስጉምቲ ሓደ ዓቢ ፖለቲከኛ ናይ ኣሜሪካ ከም ዝበሎ እስራኤል እትወስዶ ስጉምቲ ብዕቱብ ተጠንቂቓ ክትሓስብ ትክእል ኣለዋ ምክንያቱ እቶም ኣብ ግዜ ሽግራ ምሳ ደው ዝበሉ መራሕቲ እቶም ሓለፍቲ ሃገራት ኩለን መሻርክታ ማለት እዩ ተጠንቀቂ እዚ ነገር ኣይትግበርዮ ይብልዋ ኣለዉ ምክንያቱ እንድሕር እስራኤል ስጉምቲ ወሲዳ እቲ ኩናት ናብ ዝለዓለ ደረጃ ክድይብ ስለ ዝኽእል ኢራን ድማ ብተደጋጋሚ ገሊፃ ኣላ ዝገበርናዮ ኢዝ ናቲንግ ካብ ትሕጂ ብሕጂ ክንገብሮ ንኽእል ብምባል ብተደጋጋሚ ገሊፃ ኣላ ስለዚ እስራኤል ህድእ ኢላ ነዚ ኩነታት እዚ ናብ ዘየድሊ መኣዝን ከይከይድ ክትጥንቀቕ ክትክእል ኣለዋ እተን መሓዙት ሃገራት ድማ ነዚ ፅቡቅ ገይረን ክደፍኣሉ ከም ዘለዎን ወይ ይደፍኣሉ ከም ዘለዋ እያ ትገልፅ ዘላ ስለዚ ኣይ ሆፕ እስራኤል ሰሚዓ ነቲ ዋላ እኳ ነቲ ናይ ኢራን ፈተነ ኣምኪንዮ እንድሕር ኢላ እንድሕር ከምኡ ኮይኑ ዓወት ኮይኑ ተቆፂሩ ለሱ ነቲ ዓወታ ሒዛ ነቲ ዞባ ሰላም ክትቦ ኣነ ድማ ከም ወትሩ ናይ ሰላም ደላይ እዚ ኩነታት እዚ ኣብኡ ጥራይ ዘይኮነስ እቲ ናይ ኣብ ጋዛ ዝግበር ዘሎ ኩነታት ድማ መፍትሒ ምቁራፅ ናይ ተኽሲ ዘተ ሰላም ከምቲ ዓለም ምሉእ ተቐበሎ ክልቲአን ሃገራት ድማ ቱ ስቴት ሶሉሽን ዝበሃል ናይ መወዳእታ መፍትሒ ክኸውን ዝኽእል ድማ ንሱ ከም መፍትሒ ክኸውን እዩ ትምኒተይ ስለዚ ናይ ሎሚ ኣርእስቲ ኣብዚ ጉዳይ ፕሊዝ ላይክ ግበሩ ሰፖርት ግበሩ ብዙሕ ብድሆታት እዩ ዘለዎ እዚ ቻነል ደጋጊመ ይነግረኩም ኣለኹ እንታይ ከም ንገብር ምስ ዩቱብ ፃዕሪ እዩ ከምዚ ንዓታቶም ዘጣቅዕ ጥራዮም ዝደልዩ ብዝኾነ ግን ናይ ሎሚ ኣርእስቲ ኣብዚ ጉዳይ ላይክ ግበሩ ሰፖርት ግበሩ ነዛ መልእኽቲ ድማ ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ መጀመርያ እቲ ሒዝናያ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከይድካ ክትምሃር ዕድል ተኸፊትልካ ኣሎ ተጠቐመሉ እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ ክልተ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር ኣብ ክሪፕቶ ኢንቨስት ክትገብር ዕድል ኣለካ ኣብ ኣፍሪካ ዘለዉ ሰባት ብዙሕ ግዜ ዘይረኽብዎ ተጠቐመሉ ገንዘብካ ኣብ ክንዳ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር ሳልሳይ ድማ ገንዘብካ ክእለትካ ለቀናቢርካ ናብ ኣፍሪካ ኸይድካ ትካል ድዩ ገዛ ድዩ ንኽትሃንፅ ውጥን ግበር ነዚ ክሕግዝ